ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ከመይ ኣለኹም? መደባትና ከመይ ኣሎ? ምቕባል ዓመተ 2022 ከ ከመይ ንጽንብሎ ኣለና? ደጊምና ንኹሉ ህዝቢ ኤርትራ ኣብ ዝተፈላለየ ከባቢታት ዓለም ዘሎ ብስም ተኸታተልትን ኣቕረብትን መደብ ሲነማ ሰመረ ርሑስ ሓድሽ ዓመትን በዓል ልደትን ዓመተ ሰላምን ፍቕርን ሓጎስን ምትእኽኻብን ክገብረልና እናተመነና፣ ንሎሚ ዕዉትን ቅኑዕን ሓዳር ንኽንምስርት ኣቐዲምና ክንፈልጦም ዘለና ኣብ መንጎ ኣፈጣጥራ ሰብኣይን ሰበይትን ዘሎ ፍልልያት ክንፈልጥ ይግባኣና ብዝብል ኣርእስቲ ዘምጻናዮ ይኸውን። ምኽንያት ናይዚ ዘለዓልናሉ ድማ ነዞም ፍልልያት ምስ ዘይንፈልጥ ዕዉትን ሰላማውን ሓዳር ክንመርሕ ኣጸጋሚ እዩ። ብኸመይ? እዛ መደብ ክትምልሱ እያ። ተሰዓቡና። ቀዳማይ፣ ወዲ ወይ ሰብኣይ ስነ መጎታዊ ኣተሓሳስባ ክህልዎ ከሎ፣ ጓል ወይ ሰበይቲ ድማ ስምዒታዊት እያ። ስነ መጎታዊ ኣተሓሳስባ ክበሃል እንከሎ፣ ምኽንያታዊ ሓሳብ ይሓስብ ወይ ዝተወደበ ወይ ብቅድመ ተኸተል ዝተሰርዐ ኣተሓሳስባ ማለት እዩ። እዚ ማለት ሓደ ድሕሪ ሓደ ዝስዕብን ምኽንያት ዘለዎን እዩ። ንኣብነት፣ ክልቲኦም ናብ ዕዳጋ እንተወጺኦም፣ ሰበይቲ ርእይቶ ንዝፈተወቶ ንብረት፣ ዋላ እውን ኣብ ገዛኣ ተመሳሳሊ ንብረት እንተሎ እውን፣ ግዴታ ደስ ስለ ዝበላ ክትገዝኣ ትደሊ። ሰብኣይ ድማ፣ ንምንታይ የድልየና? ተመሳሳሊ ንብረት ኣብ ገዛና ኣሎ እንድዩ ብዝብል ምኽንያታዊ ሓሳብ የምጽእ። ኣዋልድ ግና ስምዒታውያን እየን፣ ማለት ንሓደ ነገር ምኽንያታዊ ብዝኾነ መንገዲ ካብ ዝርእየኦ፣ ብስምዒተን ዝርእየኦ ኩነታት ይዓቢ። ሰብኣይ ኩሉ ግዜ ብኣእምሮ ወይ ብሓሳብ ክምራሕ እንከሎ፣ ሰበይቲ ግና ብልባ እያ ትውስን። ሓደ ክንፈልጦ ዘለና ነገር፣ ሓሳብን ስምዒትን ክልቲኦም ኣዝዮም ኣገደስቲ እዮም። እዚ ድማ ንሓድሕዶም ንምምልላእ ጥራይ ዘይኮነ፣ ኣብ ናብርኦም ንምዕዋት ኣዝዩ ኣገዳሲ እዩ። ስለዚ ክልቲኦም ተመላሊኦም ዕዉት ዝኾነ ሓዳር ክምስርቱ ይኽእሉ። ካልኣይ፣ ጓል ትዛረቦ ቃል መግለጺ ስምዒታ ክኸውን እንከሎ፣ ሰብኣይ ዝዛረቦ ቃላት ድማ መግለጺ እንታይ ይሓስብ ከም ዘሎ እዩ። ሰበይቲ ክትዛረብ እንከላ ኣብ ልባ ዘሎ ነገር እያ ትገልጾ። ወዲ ክዛረብ እንከሎ ግና ኣብ ኣእምሮኡ ንዘሎ ነገር እዩ። ክልቲኦም ሓደ ዓይነት ሓሳብ ወይ ስምዒት ኣብ ልዕሊ ሓደ ነገር ክህልዎም ይኽእል እዩ። ኮይኑ ግን ብዝተፈላለየ መንገዲ እዮም ዝገልጽዎ። ሳልሳይ፣ ንሓደ ቃል ወይ ንምዝራብ ዘስምዕሉ መንገዲ ይፈላለ እዩ። ጓል ወይ ሰበይቲ ንሓደ ሓሳብ ወይ ቃል ከተስምዕ እንከላ ብስምዒታዊ መንገዲ ከተስምዕ እንከላ፣ ወዲ ወይ ሰብኣይ ግና ሓበሬታ ይቕበል ከም ዘሎ ገይሩ እዩ። ምእንቲ ክልቲኦም ጽቡቕ ክረዳድኡ፣ ናይ ሕድሕዶም ምዝርራብ ከመይ ክሰምዖን ክትርጉሞን ክኽእል ክመሃር ክኽእል ኣለዎ። ሰብኣይ ነቲ ንሰበይቱ ዝብላ ኩሉ ሰበይቱ ብስምዒት ከም ዝሰምዓቶ ክዝክር ኣለዎ። ምኽንያቱ ሰበይቲ ንኹሉ ነገር ክትትርጉሞ እንከላ ካብ ስምዒት ብምልጋስ እያ፣ ሰብኣይ ግና ካብ ሓበሬታዊ ጎኑ ተበጊሱ ዝትርጉሞ እዩ። ራብዓይ፣ ሰበይቲ ኣብ ዝርዝራዊ ነገራት ክትግደስ እንከላ፣ ሰብኣይ ግና ኣብ ሓጺር ሓሳባት ወይ መግለጺታት እዩ ዝግደስ። መራሕቲ ብመሰረት መትከልን ሓሳባትን ናይ ሓደ ነገር ክሓስቡ እዮም ዝደልዩ እምበር፣ ብዝርዝራዊ መንገዲ ኣይኮነን። ንኣብነት፣ ኣልማዝ ሰብኣያ ካብ ስራሕ ገዛ ክኣቱ እንከሎ፣ "ሎሚ ከመይ ውዒልካ?" ትብሎ። መሓሪ ድማ፣ "ጽቡቕ" ኢሉ ስቕ ይብል። ኣልማዝ ካብ ሰብኣያ ክትሰምዖ ዝደለየት ኩሉ እቲ መዓልታዊ ዘጋጠሞ ዝርዝራዊ ወይ ደረጃ ብደረጃ እንዳፈለየ ክነግራ ወይ ከዕልላ እምበር፣ ጽቡቕ ጥራይ ክብላ ኣይነበረን። ሰበይቱ ኣብ ዝርዝራዊ ነገር ከም እትግደስ ፈሊጡ ዝተኻእሎ መጠን ከዕልላ ዝፍትን ከኣ ጽቡቕ እዩ። ሓሙሻይ፣ መብዛሕትኡ ግዜ ሰበይቲ ኣብ ዓወታት ጥራይ እያ ከተተኩር ወይ እትርኢ። ሰብኣይ ግና ከመይ ገይሩ ኣብቲ ዓወት ወይ ፍጻሜ ከም ዝበጽሕ ዝርዝራዊ ነገራት ይርኢ። ሰበይቲ ንዓኣን ንስድራኣን ዘድልያ ነገራት ክህልዋ ትሓልም። ሰብኣይ እውን ተመሳሳሊ ሕልሚ እኳ እንተለዎ፣ ከመይ ገይሩ ከም ዘተግብሮን ዘለዎ ብድሆታትን እዩ ዝርኢ። ብቐሊሉ ከም ዝብጻሕ ወይ ከም ዝትግበር ገይሩ ኣይኮነን ዝሪኦ። ሻዱሻይ፣ ኣእምሮ ሰብኣይ ከም ሓደ ዝመልአ ከብሒ ክኸውን እንከሎ፣ ኣእምሮ ሰበይቲ ግን ልክዕ ከም ሓደ ኮምፒውተር እዩ። ንሓደ ሰብኣይ ሓደ ጉዳይ ወይ ሽግር ክፈትሖ እንተ ደኣ ሂብካዮ፣ ነቲ ሓበሬታ ኣብ ኣእምሮኡ ምስ ኣቐመጦ ክፈትሖ ግዜ ይደልየሉ ወይ ይጽበ። ሰበይቲ ግና እቲ ጉዳይ ክሳዕ ተወዲኡ ተፈጺሙ ወይ ድማ ትርኢ ዕረፍቲ ዝበሃል ኣብ ሓሳባ የለን። ነቲ ዝሓሰበቶ ነገር ቀልጢፋ ኣብ መፈጸምትኡ ከተብጽሖ እያ እትደሊ። ሻሙናይ፣ ጓል ወይ ሰበይቲ ገዛኣ ወይ ቤታ ምስ ክብረታ ዝተተሓሓዘ ወይ ዝተኣሳሰረ ክኸውን እንከሎ፣ ንሰብኣይ ወይ ንወዲ ድማ ቦታ ስርሑ ወይ ቤት ጽሕፈቱ እዩ ምስ ክብረቱ ዝተተሓሓዘ። ሰበይቲ ዋላ እውን ንነዊሕ እዋን ናይ ኦፊስ ሰራሕተኛ ትኹን፣ ኩሉ ግዜ ካብ ስራሕ ቦታኣ ንላዕሊ ምስ ገዛኣን መንበሪኣን እያ ምትእስሳር ዘለዋ። ልዕሊ ናይ ስራሕ ቦታኣ ንገዛኣ ከተጸብቕ ብዙሕ ግዜ እያ ተሕልፍ። ሰብኣይ ወይ ወዲ ድማ በንጻሩ፣ ሰበይቲ ዘይተወደአ ዕዮ ኣብ ኦፊስ እንተለዋ ተወሳኺ ግዜ ኣብ ናይ ስራሕ ቦታኣ ከተሕልፍ ኣይትደልን እያ። ብዙሕ ግዜ ድማ ሰብኣይን ሰበይትን ኣብ ኣፈጣጥርኦም ፍልልይ ከም ዘለዎም ስለ ዘይርድኡ ኣብ መንጎኦም ምፍልላይ ይመጽእ። ሰብኣይ ቦታ ስርሑ ክፋል ናይ ህይወቱ ገይሩ ስለ ዝርድኦ ገዝኦም ንምልዋጥ ወይ ንምጽባቕ ካብኡ ንላዕሊ ሰበይቲ እያ ገዛ ከተጸብቕ ትጽዕር። ሰብኣይ ንሰበይቱ ወይ ጽባቐ ሓዳሩ ክብል ከምቲ ሰበይቲ ንገዛኣ ትሪኦ ገይሩ ብናታ ዓይኒ ክሪኦ ይግባእ እምበር ብናቱ ኣጠማምታን ድሌትን ጥራይ ክሪኦስ የብሉን። ታሽዓይ፣ ሰብኣይ ሰበኽ ሳግባዊ ባህሪ ክህልዎ እንከሎ ሰበይቲ ድማ ኣብ ሓደ ቦታ ናይ ምጽናሕን ምስራትን ድሕነት ክስምዓ ትደሊ እያ። ሰበይቲ ኣብ ሓደ ቦታ ናይ ምምስራትን ምጽናሕን ድሕነት ክስምዓ ትደሊ። ሰበይቲ ኣብ ናይ ሓዳር ርክብ ብቐጻልነት መሰረት ክትገብርን ድሕነት ክስምዓን ትደሊ እያ። ኩሉ ግዜ ኣብ ሓዳራ ካብ ናይ ሰብኣያ ህይወት እታ ኣዝያ ኣገዳሲት ሰብ ክትከውን ትደሊ እያ። ንሳ ንሰብኣያ ኣዝያ ኣገዳሲት ከም ዝኾነት ሰብኣያ ክፈልጠላ ጥራይ ኣይኮነትን ትደሊ። ኣዝያ ኣገዳሲት ሰብ ምዃና ክነግራን ክሰምዓን ትደሊ እያ። ቀጻልነት ዘለዎ ነገር ኣብ ህይወትና ምህላው ድሕነትና ኣብቲ ሓዳር የረጋግጸልና እዩ። ሰብኣይ ከም ገመል እዩ፣ ሓንሳእ ማይ ምስ ሰተየ ነዊሕ ክጓዓዝ ዝኽእል። ሰበይቲ ግና ከም ኢራብ ማይ ንምስታይ ኩሉ ግዜ ቀቀልጢፋ ንዓይኒ ማያት እያ ትናፍቕ። ፍቕራዊ ቃላት ካብ ሰብኣያ ኩሉ ግዜ ክትሰምዕ ትደሊ እያ ማለት እዩ። ሰብኣይ ምስ ነገራት ቀልጢፉ ክጠብቕ ወይ ጥቡቕ ርክብ ክምስርት ይጽገም እዩ። ሰበይቲ ግና ኣብ ሓደ ስፍራ ክትጸንሕን ጥቡቕ ርክብ ክትገብርን ብኡ ድማ ውሕስነት ወይ ድሕነት ህይወታ ክስምዓ ትደሊ እያ። ምኽንያቱ ካብ ሰብኣያ ንላዕሊ ሰበይቲ ስምዒታዊት ስለ ዝኾነት፣ ቀልጢፋ ምስ ነገራት ክትጠብቕ ትኽእል እያ። ስለዚ ሰብኣይ ብዘይ ኣፍልጦን ድሌትን ሰበይቱ ካብ ሓደ ስፍራ ከም ድሌቱ ተንሲኡ ናብ ካልእ ስፍራ ክንቀሳቐስ ከም ዘይብሉ ክርዳእ ይግባእ። እዚ ድማ ንውሕስነትን ርግኣትን ሓዳር እዩ። 10ይ፣ ወዲ ሓንሳብ ዝወሰኖ ምርጫ ዘይልወጥ ክኸውን እንከሎ፣ ሰበይቲ ግን ኩሉ ግዜ ኣብ ለውጢ እያ ዘላ። እዚ ናይ ጓልን ወድን ፍልልይ ካብቲ ኣፈጣጥራና እዩ ዝብገስ። ኣብ ውሽጦም ብዘሎ ናይ ኬሚካላትን ሆርሞናትን ብዝሕን ዘምጽኦ ለውጢ እዩ ዝፍጠር። ኣብዚ ዝተላዕለ ጓል ኣንስተይቲ ኩሉ ግዜ ስምዒታውን ተቐያየርን ነገር ክህልዋ እንከሎ፣ ወዲ ግና ኣብ ሓደ ምርጫ ወይ ስፍራ ክቕመጥ ይኽእል እዩ ዝበሃል። ወዲ ሓንሳብ ኣብ ዝወሰዶ ውሳነ ይጸንዕ እዩ። ጓል ኣንስተይቲ ግና ሓሳባታ ትለዋወጥ እያ። ንኣብነት ኣብ ኣሕዋትና ወይ ደቅና እንተ ደኣ ተዓዚብና፣ ወዲ ሓንሳብ እንተተኸዲኑ ወዲኡ ማለት እዩ። ጓል ግና ክትቀያየር ግዜ ትወስድ ወይ መደባታ ክትቅይር ንዓኣ ቀሊል እዩ። እዚ ርጉእነትን ሃንደበትነትን ናይ ክልቲኦም ባህሪ ንጥዑይን ሙሉእን ሓዳር ኣገደስቲ እዮም። 11፣ ጓል ኣብ ሓደ ጉዳይ ቀልጢፋን ብቐሊሉን ክትኣቱ ቀሊል እዩ። ወዲ ግና ቅድሚ ኣብ ሓደ ጉዳይ ምእታዉ ነቲ ነገር ወይ ጉዳይ ክግምግም ግዜ ይወስድ እዩ። ምኽንያትን ስምዒትን ንሓድሕዶም ይመላልኡ እዮም። ንምሉእነት ናይቲ ሓዳር ክልቲኦም ኣገደስቲ እዮም። ርትዓዊ ኣተሓሳስባ ማለት ሎጂክን ስምዒትን ክልቲኦም ብሓባር ኣብ እምነትን ህይወትን ምልኣት ይፈጥሩ እዮም። ርትዓዊ ኣተሓሳስባ ብዘይ ብርቱዕ ድሌት ወይ ህርፋን ህይወት ዘይብሉ ደረቕ ነገር እዩ ዝኸውን። ክልቲኦም ተጻመድትን ንርትዓዊ ኣተሓሳስባን ስምዒትን ክርድኡን ከድንቑን እንተኽኢሎም፣ ርጉእ ዝኾነን ተሪርን ብፍቕሪ ዝተመልአን ህንጡይነት ዝመለለይኡን መቐረት ዘለዎ ሓዳር ክምስርቱ ይኽእሉ እዮም። 12፣ ወዲ ንሓደ ነገር ደጋጊምካ ክትነግሮ ይደሊ፣ ጓል ግና ንሓደ ዝተነግራ ነገር ፈጺማ ኣይትርስዕን። ኣእምሮ ናይ ወዲ ልክዕ ከም ሓደ መጽሓፍ መቐመጢ እዩ። ሓደ ነገር እንተ ደኣ ተነጊርዎ፣ ንግዜኡ ኣብ ኣእምሮኡ የቐምጦ። ቀልጢፉ ነቲ ነገር ኣይገብሮን እዩ። ነቲ ነገር ኣይገብሮን ማለት ግን ረሲዕዎ ኣሎ ማለት ኣይኮነን፣ ወይ ከኣ ብዛዕባ እቲ ጉዳይ ግዲ ኣይገበረሉን ማለት ኣይኮነን። ኣብ ኣእምሮኡ ኣቐሚጥዎ እዩ ዘሎ። ስለዚ ቀጻሊ ምዝኽኻር ይደሊ እዩ። ጓል ግና ዝበለቶ ኮነ ዝተነግራ ፈጺማ ኣይትርስዕን እያ። ወዲ ድማ ከም ዘይረስዖ ከረጋግጸለን ይደልያ እየን። ስለዚ ኣብዚ ፍልልዮም ከመይ ገይሮም ብሓባር ክጓዓዙ፣ ወዲ እንታይ ከም ዝበለቶ ከመይ ገይራ ከም እተዛረበቶን ተጠንቂቑ ክሰምዓን ከስተብህልን ኣለዎ። 13፣ ወዲ ኩሉ ግዜ ቀንዲ ትሕዝቶ ናይ ሓደ ሓሳብ እምበር ዝርዝራዊ ነገር ኣይኮነን ዝዝክር። ጓል ግና ዝርዝራዊ ነገር ትዝክሮ። ኣብ ገለ እዋን ድማ ነቲ ቀንዲ ሓሳብ እውን ተጥፍኦ እያ። ከምዚ ዓይነት ፍልልይ ናይ ኣፈጣጥራናን ዘምጽኦ ነገር ዘይምርዳእ ኣብ መንጎኦም ዘጋጥም ናይ ዘይምርድዳእ ጸገም ወይ ፍልልይ የጋጥም እዩ። ክልቲኦም ክፈልጥዎ ዘለዎም ነገር ድማ ኣምላኽ ንብሉጽን ተመላላእነትን ኣብ ናይ ክልቲኦም ሓዳር ገይሩ ከም ዝፈጠሮምን ንናይ ክልቲኦም ፍልልይ ከም ጽቡቕ ክቕበልዎን ዕዉት ሓዳር ክምስርቱን እዩ። መበል 14ን መወዳእታን፣ ጓል ብሓደ ዝተፈጸመ ነገር ርእሳ ክትወቕሳ ከላ፣ ወዲ ግን ርእሱ ካብ ምውቃስ በቲ ነገር ክሓርቕ ይጅምር። ጓል ከም ኣፈጣጥርኣ ኣብ መንጎ ክልተ ሰብ ሓዳር ብዝተፈጥረ ሽግር ንርእሳ ከም ፈጣሪት ሽግር ሓላፍነት ትወስድ፣ ወላ እውን ናታ ጸገም ኣይኹን። ወዲ ግን ነቲ ሽግር ዝፈጠሮ እታ ጓል ወይ ካልእ ሰብ እዩ ብምባል ንርእሱ ካብ ተሓታትነት ከርሕቕ እዩ ዝፍትን። መብዛሕትኦም ኣወዳት ዳርጋ ኩሎም ሓላፍነት ካብ ምውሳድ ንርእሶም ካብቲ ሽግር ወይ ተሓታትነት ክርሕቁ እዮም ዝፍትኑ። እዚኣ ኣወዳት ኣሕዋትና ኣይትጽልኡኒ እምበር ሓቂ እያ። ስለዚ ነዚ ክግለጽ ዝጸንሐ ፍልልያት ተረዲእና ሓዳርና ብምርድዳእን ሓልዮትን ንምራሕ። ፍልልይና ንጽባቐና ከም ዝኾነ ኣሚንና በዚ ነገር ርዱኣት ክንከውንን ብምጽውዋርን ብፍልጠትን እናተመላላእና ሓዳርና ክንመርሕ መሰረታዊ ፍታሕ ኮይኑ ኢና እንረኽቦ። እሞ ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ ናይ ሎሚ ትሕዝቶና ኣብዚ ክንዛዝም ኢና። ደጊምና ንመላእ ህዝቢ ኤርትራ ርሑስ በዓል ሓድሽ ዓመት 2022 ይግበረልኩም እናበልና ንሰናበት። ሰሰናዩ።